ሰላም፣ ከመይ ትውዕሉ ክቡራት ሰማዕትና? ዝሃርሜኒ ሚድያ እዩ። ንሎሚ ረቡዕ 25 ግንቦት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። 65 ልዕሊኡን ዝዕድሚኦም ሓምሻይ ብልቃጥ ጸረ ኮሮና ክታበት ክወሃብ እዩ። መንግስቲ ሽወደን ቁጽሪ ተዃሉ ክጎድል ድልየት ከም ዘለዎ ገሊጹ። ሽወደን ኣባል ኔቶ ንኽትከውን ከተማልኦ ዝግባእ ረቋሒታት ምህላው ቱርኪ ገሊጻ። ዲፕሎማሰኛታት ወጻኢ ኣብ ስቶክሆልም ሓድሽ ናይ ከተማ ሸኻ ተኺሎም። ኣርስታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብዚ ጽድያ ኩሎም 65 ልዕሊኡን ዝዕድሚኦም ከምኡውን ኣብ ኣሰካፊ ኩነታት ጥዕና ኣለዉ ተባሂሎም ተገምገሙ ሰባት ሓሙሻይ ብልቃጥ ክትባት ጸረ ኮቪድ-19 ክወሃቦም ምዃኑ ሬድዮ ሽወደን ጸብጺባ። እዚ ለበዳ ግና ኣይብቅዕን ክትብል ሚኒስተር ጥዕናን ማሕበራዊ ጉዳያትን ሽወደን ሌና ሃለንበርግ ትማል ሰሉስ ኣብ ዝሃበቶ ጋዜጣዊ መግለጺ ምሕባራ እታ ሬድዮ ወሲኻ ገሊጻ ኣላ። እዚ ብልቃጥ ክትባት ካብ ባሕቲ መስከረም ኣትሒዙ ድሉው ክኸውን እዩ ክብል ኤጀንሲ ህዝባዊ ጥዕና ኣፍሊጡ ኣሎ። መንግስቲ ሽወደን ቁጽሪ ተዃሉ ኣጸቢቑ ክጎድል ድሌት ከም ዘለዎ ተገሊጹ። ሽወደን ክሳብ 400 ዝኾኑ ተዃሉ ከም ዘለዋ ዝፍለጥ ኮይኑ፣ እዚ ኣመና ዓብዪ ቁጽሪ ምዃኑ ሚኒስተር ጉዳያት ገጠር ኣና ሳዝበርግ ከምኡውን ዝበዝሑ ኣባላት ባይቶ ሸቕሎም ገሊጾም ኣለዉ። በዚ ድማ መንግስቲ ሽወደን ቁጽሪ ተዃሉ እታ ሃገር ብምግምጋም ክንደይ ዝኣክል ክነብሩ ንኽፈቅድ ንኤጀንሲ ሓለዋ ኣከባቢ ሓላፍነት ሂቡ ኣሎ፣ ብመሰረት ጸብጻብ SVT። መንግስቲ ቱርኪ ሽወደን ኣባል ኔቶ ንኽትከውን ከተማልኦ ዝግባእ ዝበሎም ረቋሒታት ኣብ መርበብ ሓበሬትኡ ምዝርዛሩ ጋዜጣ ኣፍቶንብላዴት ሓቢራ። ሽወደንን ፊንላንድን ኣባላት ወታደራዊ ኪዳን ሰሜን ኣትላንቲክ ኔቶ ንኽኾና ኩለን ኣባላት እቲ ኪዳን ክሰማምዓ ከም ዝግባእ ዝፍለጥ እዩ። ክልቲአን ሃገራት ናይ ኣባልነት ሕቶአን ኣብ ዝሓለፈ 18 ግንቦት ምእታወን ዝዝከር ኮይኑ፣ ክሳብ ሕጂ ሃገረ ቱርኪ ጥራያ ንኣባልነት እዘን ሃገራት ብዓይኒ ጠርጠራ ከም እትሪኦ ገሊጻ ዘላ። ቱርኪ ክልቲኣተን ሃገራት ነቲ PKK ዝበሃል ኣንጻር መንግስቲ ቱርኪ ዝቃለስ ጉጅለ ካብ ምሕጋዝ ክቁጠባን ኣባላቱ ኣሕሊፈን ክህባን እያ ከም ቀንዲ ረቋሒ ኣቕሪባ ዘላ ክትብል ኖርዌይ ኦንላይን ንጋዜጣ ኣፍቶንብላዴት ብምጥቃስ ጸብጺባ ኣላ። ትማል ሰሉስ ዲፕሎማሰኛታት ወጻኢ ኣብ ስቶክሆልም ናይ ምዝንጋዕ ፕሮግራም ብምድላው ሓድሽ ናይ ከተማ ሸኻ ምትካሎም ተገሊጹ። እዚ ፕሮጀክት ቁጽሪ ንህብን ካልኦት ኣብ ጽግያት ዕምባባታት ኣበርክቶ ዝገብሩን ሓሸራታት ንምውሳኽ ዕላማ ገይሩ እዩ ዝንቀሳቐስ ዘሎ። ምዕቃብ ብዝሒ ህይወት ዓለማዊ ሓላፍነት ስለ ዝኾነ ብዘይ መሻርክቲ ክንዕውቶ ዘይሕሰብ እዩ ክብል ኣምባሳደር ጀርመን ኣብ ሽወደን ክርስቲያን ቤንሆፍ ኣብቲ ኣጋጣሚ ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ሃገራት ኣውሮጳ ኣባልነት ሽወደንን ፊንላንድን ንምስላጥ ይንቀሳቐሳ ምህላውን ተገሊጹ። ቱርኪ ሕጂ እውን ሕቶ ኣባልነት ኔቶ ሽወደንን ዴንማርክን ምቅዋም ቀጺላ ኣላ ተባሂሉ ኣሎ። እንተኾነ ግና ኣብ ካልኦት ኣባል ሃገራት ዘሎ ደገፍ ዓብዪ ምዃኑን ብርክት ዝበላ ድማ እዚ ኣባልነት ናይ ምስላጥ መስርሕ ይተሓጋገዛ ምህላውን ሬድዮ ሽወደን ጸብጺባ ኣላ። ከም መርኣያ ናይዚ መንግስቲ ኤስቶንያ፣ ፊንላንድን ሽወደንን ኣባላት ኔቶ ክኾና ከም እትድግፍ ቀዳመይቲ ሚኒስተር ኦስቲንያ ጃያ ካላስ ሎሚ ገሊጻ ኣላ። ብዘይካዚ ሊትዌንያ እውን ነዚ መስርሕ ንምቅልጣፍ ምኽታም ንድፊ ፕሮቶኮል ጀሚራ ምህላዋ ተፈሊጡ ኣሎ። እምበር ክቡራት ሰማዕትና፣ ብሃርሜኒ ሚድያ ንሕጂ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።